ኣስመራ ካብ ዝመደበሩ ስቱድዮና ዕዙዝ ሰላምታና ተቐበሉ። ፈነው ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓትና ኣኺሉ ንሎሚ ሶኒ 8 ሚያዝያ ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃኔ። ቀንዲ ነጥብታቱ ከነቐድም። ላዕለዋይ ልኡኽ ኤርትራ ምስ ሚኒስተር ጉዳያት ወጻኢ ስዑድያ ኣብ ምዕዛዝ ሽርክነታዊ መደባት ዘትዩ። ኣልማዕቲ ጀራዲን ንኡስ ዞባ ቁርደት ምህርቶም ብመጠንን ዓይነትን ንምምዕባል ይሰርሑ ኣለዉ። ኣብ መንደፈራን ደቀ ምሓረን መነባብሮ ስንኩላን ንምምሕያሽ ዝሕግዝ ዘተ ተኻይዱ። መንግስቲ ናይጄርያ ኣብ ክፍለ ሃገር ዛንፉራ ክካየድ ዝጸንሐ ንግዳዊ ዕደና ክውንዘፍ ኣዚዙ። ሩስያ ክልተ ዓበይቲ መራኽብ ውግእ ናብ ፊሊፒንስ ልኢኻ። ቀዳማይ ሚኒስተር ጃፓን ኣብ ኣሜሪካ፣ ካናዳን ፈረንሳን ዑደት ከካይድ መዲቡ። ዝርዝር ዜና። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ መንግስቲ ኤርትራ ሎሚ 8 ሚያዝያ ኣብ ከተማ ሪያድ ምስ ሚኒስተር ጉዳያት ወጻኢ ስዑድያ ኢብራሂም ዓብዱልዓዚዝ ኣልዓሳፍ ተራኺቡ ዘትዩ። ክልቲኦም ወገናት ኣብ ምዕዛዝ ሓባራዊ ረብሓ ዘለዎም ሽርክናዊ መደባትን ኣብ ጽላታት ንግድን ወፍርን ክውሰዱ ዝግብኦም ጭቡጣት ስጉምታትን ኣስፊሖም ተዘራሪቦም። ላዕለዋይ ልኡኽ ኤርትራን ሚኒስተር ጉዳያት ወጻኢ ስዑድያን ብተወሳኺ ብዛዕባ ምዕባለታት ቀርኒ ኣፍሪቃን ጸጥታ ቀይሕ ባሕርን እውን ተመያይጦምን ሓሳብ ተለዋዊጦምን። ላዕለዋይ ልኡኽ ኤርትራ ኣብ ንግስነት ስዑዲ ዓረብ ኣብ ዝጸንሓለን ኣርባዕተ መዓልታት ምስ ላዕለዎት ሰብ መዝን ስዑድያውያን ኣውፈርትን ከምኡውን ምስ ማሕበረኮም ኤርትራውያን ርክብ ከካይድ እዩ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ኣብ ፈደራላዊት ሪፓብሊክ ሶማልያ ዘካየዶ ናይ ስራሕ ምብጻሕ ዛዚሙ እዩ ስዑድያ ኣትዩ ዘሎ። ኣቐዲሙ እውን ተመሳሳሊ ርክብ ኣብ ሪፓብሊክ ግብጺ ብምክያድ ምስ ሚኒስተር ጉዳያት ወጻኢ ኣሰይድ ሳምሕ ሹክሪ ኣብ ምድንፋዕ ክልተኣዊ ዝምድናን ሓበራዊ ኣገዳስነት ዘለዎም ዞባውን ኣህጉራውን ጉዳያትን ከም ዝዘተየ ይዝከር። ሓረስቶት ንኡስ ዞባ ቁርደት ኣብ ወሰናስን ሩባ ባርካ ካብ ዘልምዕዎ ዘለዉ ኣሕምልትን ፍረታትን ንዝርከብ እቶት ብመጠንን ዓይነትን ንምምዕባል ይሰርሑ ከም ዘለዉ፣ እንተኾነ ግና ናይ ሚኒስትሪ ሕርሻ ደገፍ ከም ዘድልዮም ገሊጾም። ወኪል ኤሪና ኣካል መብራቱን ዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ኣልማዕቲ ጀራዲን ንኡስ ዞባ ኣቑርደት ምህርቶም ብመጠንን ዓይነትን ንምምዕባል ይሰርሑ ከም ዘለዉ ገሊጾም። ኣቶ መሓመድ ኢስማዒልን ኣቶ ዳዊት ኪዳነን ኣብ ዝሃብዎ መብርሂ፣ ፍርያም መሬትን እኹል ማይን ስለ ዘሎ፣ ብትግሃትን ጻዕርን እንተሰሪሕካ ተዓጻጻፊ ፍርያት ክትረክብ ዘጸግም ከም ዘየለ ብምሕባር፣ ብልምድን ተመክሮን ንዘሰላስልዎ ዕዮ ብስነ ፍልጠታዊ ኣገባብ ንምድጋፉ ደገፍ ሚኒስትሪ ሕርሻ ከይፍለዮም ኣዘኻኺሮም። ዝበዝሐ እተን ጀራዲን ኣብ ሩባ ባርካ ተጸጊዐን እየን ዘለዋ። እቲ መሬት ከኣ መሬት ጥዑም መሬት፣ መዳበርያ ዘየድልዮ፣ ብውሑድ መዳበርያ ዝኸደሉ ገለመለ ስለ ዝኾነ፣ ኣብ ኣቑርደት ዝኸይድ ዘርኢ ምስቲ መሬት ዝሰማማዕ ባናና ምዃኑ ኣረጋጊጹ እዩ። ኣብዚ ኣቑርደት ኣብ በዝሓ ጀራዲን ዓሚ ብብዝሒ ጣፍ ከም ዘእተወት ከኣ ኣረጋጊጽና፣ ብማሕበር ይኹን እቶም ሓረስቶት ብምሉኣቶም መብዝሖም ከኣ ዘሪኦሞስ እታውቶም ረኺቦም ካብኡ። እዛ ተኽሊ በናና ብዘልማድ ኢና ከመይ ከም ትትከል፣ ከመይ ከም ትፈሪ ንፈልጣ እምበር፣ ብዛዕባኣሲ ጥልቕ ዝበለ ኣስተምህሮ የብልናን። ካባይ፣ ካብ ጎረቤተይ ኪነይ ዘሎ እናተረዳዳእና ንገብሮ ስራሕ እንተዘይኮይኑ፣ በናና ኣተሓሕዛኣ ካብ መጀመርያ ክሳብ ትወልድ ደረጃ ዝተዋህበና ኣስተምህሮ የለን። ኣብ ገለ እዋናት ናይ ዓመታት ዘይከፈልናሉ ግብሪ ብሰንኪ ሕጽረት ገንዘብ ወይ ሓደ ሓደ ግዜ ዚሮ ትሃርም፣ ክትከፍል ኣይትኽእልን፣ ንሰራሕተኛ እውን ክትከፍል ኣይትኽእልን። ኣብዚ ሓደ ዓቢ ጸገም ኣለና ማለት እዩ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ቴድሮስ ገብረማርያም ብወገኑ፣ ኣብቲ ንኡስ ዞባ ኣብ ወሰናስን ሩባ ባርካ ዝለምዕ 1320 ሄክታር ጀራዲን ከም ዘሎ፣ እቲ 700 ሄክታር ካብኡ ፍረታት፣ 500 ሄክታር ኣሕምልቲ፣ ዝተረፈ 120 ሄክታር ድማ ቀጠልያ መግቢ እንስሳ ከም ዝኾነ ብምብራህ፣ እቲ ናይ ፍረታት ልምዓት ብቐንዱ ኣብ ባናና ዘተኮረ ምዃኑ ኣነጺሩ። ተታውነት ፍርያት ባናና ብዝምልከት ኣብ ንዞባና ኣብ 1 ሄክታር ካብ 900 ክሳብ 1200 ሰከር ወይ ከዓ ተኽሊ ባናና ኣሎ ኣብ 1 ሄክታር። ካብዚ ኣስታት 50 ኩንታል ባናና ክንረክብ ንኽእል ኢና። ጽቡቕ ዝኾነ ምሕደራን ክንክንን ክሳብ 50 ኩንታል ፐር ሄክታር ክንረክብ ንኽእል ኢና። ብሓፈሻ ኣብ ንዞባ ካብ 100 ሓረስቶት ኣፍረይቲ ባናና ኣስታት 18,250 ኩንታል ንማእከላይ ዕዳጋ ባናና ይቐርብ እዩ ማለት እዩ። እዚ ናይ መብሰሊ ባናና ዝምልከት ምስ ውዳበን ምሕያልን ማሕበር ተኣሳሲሩ ዝረአ እዩ። እቲ ክግበር ዝግብኦ ኣብ ክንዲ ባናና ነስመራ ከይዱ ተመሊሱ ንቁርደት ዝመጽእ ገፋሕቲ ቦታታት ኣብዚ ብምውሳድ መኻዚኖታት ብምስራሕ ንዑ ዘድሊ ነገራት ከዓ ንመብሰሊ ባናና ዘድልዩ ነገራት ካብ ደገ ዝመጽእ ሓደ ሓደ ነገር ኣሎ፣ ከም በዓል ኢትሊን መብሰሊ ባናና ማለት እዩ። ንኹሉ ብምምጻእ ብምትእትታውን እቲ ማሕበር ክነጥፈሉ ይኽእል እዩ። ስለዚ እዚ ናይ መብሰሊ ባናናታት ምትእትታው ብመጠን ውዳበን ምሕያልን ማሕበር ኣፍረይቲ ኣሕምልትን ፍረታትን ብኡ ምስኡ ተኣሳሲሩ ዝረአ ጉዳይ እዩ። ቴክኒካዊ ምኽርን ማዕዳን ብምሃብ እቲ ካብቲ ዘለዎ ልማዳዊ ኣገባብ ወፂኦም ናብቲ ዘመናዊ ኣገባብ ፍርያምነት ንክሰጋገሩ ባይታ እዩ ዝፈጥር። ኣቑርደትን ከባቢኡን ንፍርያት ባናና ኣዝዩ ምቹእ ስለ ዝኾነ፣ ጠለብ ውሽጣዊ ዕዳጋ ንምምላእን ኪንኡ ንምጥማትን እቶም ኣልማዕቲ ማሕበሮምን ኣገባብ ኣሰራርሑን ንምሕያል ክጽዕሩ ድማ ጸዊዑ። ኣቶ ቴድሮስ ኣብ መወዳእታ ኣብቲ ከባቢ ካብ ዝተፈቐደ ንላዕሊ መሬት ምግባት፣ ኣብ እዋኑ ግብሪ መንግስቲ ዘይምኽፋል፣ ዝተወስደ መሬት ብግቡእ ዘይምልማዕ ዘጠቓልል ብርክት ዝበለ ጥሕሰት ሕጊ ከም ዝረአ፣ እዚ ድማ ነቲ ብኣብነታውያን ኣልማዕቲ ዝካየድ ንጥፈታት ዝዕንቅፍ ምዃኑ መግትኢ ንኽግበረሉ ጽጹይ መጽናዕቲ ተዳልዩ ከም ዘሎ ኣብሪሁ። ብምድልዳል መሬት ንክረምታዊ ሕርሻ ተዋሂቦም ብኢደ ዋኒኖም ዒላ ኩዒቶም ናብ መዓላ ጀርዲን ዝቀየሩ ሓረስቶት ኣለውና። እዚኣቶም ሓረስቶት ከባቢ 78 ሓረስቶት 159 ሄክታር ዝተሸፈነ እዩ። ብኻልኣይ ደረጃ ከዓ ካብ ተዋህቦም ስፍሓት መሬት ዝያዳ ዝወሰኹ ኣለዉ። ከምቲ ዓንቶ ይገልጾ ዝጠቐስኩ እቲ መሬት ብጂፒኤስ ተዓቂኑ ኣቐዲሙ ብመንግስቲ ዝተዋህበ እዩ። ካብቲ መንግስቲ ዝሃቦም ስፍሓት መሬት ብኢደ ዋኒኖም ዝያዳ ዝወሰኹ ኣለዉ። እዚ ብኻልኣይ ደረጃ ዝሓዝናዮ መሬት እዩ። ካብዚኦም 39 ሓረስቶት 62 ሄክታር ኣለና ማለት እዩ። ሳልሳይ ደረጃ ካብ ዝተዋህቦም ስፍሓት መሬት ዘካርዩ ዝብል ኣሎ። ካብዚኦም ዘካርዩ ከባቢ 70 ሓረስቶት 538 ሄክታር እቲያ ኮሚቴ ኣጽኒዓቶ ኣላ። ኣብ መጨረስታ ካብ ዝተዋህቦም ስፍሓት መሬት ዘይቆጥቆጡን ዘየልምዑን ኣለዉ። ከምኡ ከዓ ቆጥቂጦም ዘየልምዑ ኣለዉ። እዚኣቶም ብከባቢ 183 ሄክታር ዝቆጥቆጡን ዘየልምዑን ኣለዉ። ከምኡ ከዓ ዘይቆጥቆጡን ዘየልምዑ ከዓ 193 ሄክታር ኣለና ማለት እዩ። ዝነበረ ናይ ልምዓት መስመርን ህልው ኩነታት ናይ ልምዓት መስመርን ዘጓነፈ ናይ ጥሕሰት ብዝምልከት ብመልክዕ ጸብጻብ ቀሪቡ ኣሎ ማለት እዩ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ መነባብሮ ስንኩላን ንምምሕያሽ ዝሰላሰል ዘሎ ንጥፈታትን ተራኮም ኣብቲ መደባትን ንምብራህ ዝዓለመ ርክባት ኣብ ከተማታት መንደፈራን ደቀ ምሓርን ወዲቡ። ኣብቲ ዘተ ኣብ ዝሓለፉ 25 ዓመታት ዝተሰላሰለ ስራሕን ዘጋጠመ ብድሆታትን ዝምልከት ዝርዝራዊ ጸብጻብ ቀሪቡን ተዘትዩሉን። ብ4ን 5ን ሚያዝያ መንደፈራ ኣብ ዝተኻየደ ዘተ ኣብ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ሓላፊ ተሃድሶ ኣቶ ዓንደ ማርያም ገብረ ክርስቶስ መንግስቲ ኣብ ምእላይ ስንኩላንን ምሕጋዝ መደባት ማሕበርን ዝውዕል ልዕሊ 198 ሚልዮን ናቕፋ ደገፍ ክገብር እንከሎ፣ ኣብ ወጻኢ ካብ ዘለዋ ጨናፍር ማሕበር ኣስታት 50 ሚልዮን ናቕፋ፣ ካብ ማሕበራት ግብረሰናይ ልዕሊ 25 ሚልዮን ናቕፋ፣ ካብ ህዝቢ ድማ ልዕሊ 14 ሚልዮን ናቕፋ ከም እተበርከተ ተገሊጹ። ሓላፊ ጨንፈር ማሕበር ስንኩላን ኲናት ኣብ ዞባ ደቡብ ኣቶ ተስፋ ልደት መንግስቱ ብወገኑ፣ ማሕበር ንኣባላቱ ናይ ስራሕ ዕድላት ብምፍጣር ምንጪ ቁጠባዊ እቶቶም ንምውሓስ ብስማዊ ወለድ ልዕሊ 37 ሚልዮን ናቕፋ ልቓሕ ኣዋፊሩ ከም ዘሎ ጠቒሱ፣ ስንኩላን ብዓቕሞም ክሰርሕዎ ዝኽእሉ ዋኒን ኣብ ምኽፋት እውን ደገፍ ከም ዝገብር ኣረጋጊጹ። ብ2ን 3ን ሚያዝያ ኣብ ደቀምሓረ ኣብ ዝተኻየደ ርክብ ድማ ምኽትል ኣቦ ወንበር ማሕበር ኣቶ ፍስሃየ ተስፋ ሚካኤል ማሕበር ኣብ ዕለታዊ ምንቅስቓስ ኣባላቱ ዝውዕል ዓይነታዊ ደገፍን ናይ ሕክምና ደገፍን ከም ዝገብር ብምጥቃስ ተራ ዜጋታትን ኮምን ክዓዝዝ ኣዘኻኺሩ። ተሳተፍቲ ብወገኖም ስንኩላን ደረጃ ስንክልንኦም ተለልዩ ከከም ቀዳምነቱ ሓገዝ ክግበረሎም፣ ኣብ መበቆል ዓዶም መሬት ሕርሻ ክዕደሎም ዝብል ካልእን ርእይቶታት ኣቕሪቦም። ኣብ ዞባ ደቡባዊ ቀይሕ ባሕሪ ኣብ ሃገራዊ መርመራ ሻምናይ ክፍሊ ልዑል ነጥቢ ንዘመዝገቡ ኣርባዕተ ደቂ ኣንስትዮ ዝርከብኦም 34 ተምሃሮ ዞባዊ ሽልማት ፊዒማ ተዓዲሉ። ኣብቲ ስነ ስርዓት ሓላፊ ሃማመተ ኣብቲ ዞባ መንእሰይ ዑስማን ዓብዱልቃድር ኣብ ዘስምዖ ቃል፣ ዕላማ ናይቲ ሽልማት ተወዳዳርነትን ኣካዳሚያዊ ብቕዓትን ተምሃሮ ክብ ንምባል ምዃኑ ብምሕባር፣ ሎሚ ዓመት ኣብ ርሑቕ ከባቢታት ኣብ ዝርከባ ኣብያተ ትምህርቲ ዝመጹ ተምሃሮ ንሽልማት ምብቅዖም እቲ ዕላማ ይሰምር ከም ዘሎ ዘነጽር ከም ዝኾነ ኣብሪሁ። ምሕያል ተምሃሮን ብቕዓት ትምህርትን ንሚኒስትሪ ትምህርቲ ጥራይ ዝግደፍ ስለ ዘይኮነ፣ ተራ ወለድን ኣካላት መንግስትን ግንባርን ክዓዝዝ ዘዘኻኸረ ሓላፊ ጨንፈር ሚኒስትሪ ትምህርቲ ኣብቲ ዞባ ኣቶ ሓጎስ ኣድሓና ብወገኑ፣ እዚ ዓመት መጸ ብሃማመተኤ ንብሉጻት ተምሃሮ ዝወሃብ ሽልማት ኣካል ናቱ ስለ ዝኾነ ብዝለዓለ ክቕጽል ከም ዝግባእ ኣተሓሳሲቡ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ድማ፣ ዞባዊ ሽልማት ፊዒማ ተሸለምቲ ዝያዳ ንኽሰርሑ፣ እቶም ካልኦት ድማ ቅዱስ ቅንኢ ሓዲርዎም ጻዕሮም ከዛይዱ ዝድርኽ ምዃኑ ብምዝኽኻር፣ ተምሃሮ ምሉእ ኣተኩሮኦም ኣብ ትምህርቲ ክገብሩን ንብሉጽነት ክሰርሑን ተላብዩ። ኣብ ዞባ ደቡባዊ ቀይሕ ባሕሪ ኣብ ናይ ሎሚ ዓመት ሃገራዊ መርመራ ሻምናይ ክፍሊ 662 ተምሃሮ ካብ ትሽዓተ ናይ ማእከላይ ደረጃ ኣብያተ ትምህርቲ ክሳተፉ እንከለዉ፣ 67 ሚእታዊት ከም ዝሓለፉ ሰነዳት ጨንፈር ሚኒስትሪ ትምህርቲ የመልክቱ። ንመንእሰያት ዝወሃብ ሞያዊ ስልጠናታት ብዝለዓለ ክድፍኣሉ ኣመሓዳሪ ከተማ ባጽዕ ኣቶ ሃይለ ፍስሃየ ብኣጋጣሚ ምምራቕ ብዝተፈላለየ ሞያታት ዝሰልጠኑ ተምሃሮ ኣብ ዘስምዖ ቃል ገሊጹ። ሎሚ ቀዳማይ ዛዕባ ሃገር ሕቶ መንእሰያት ኮይኑ ምህላው ዝሓበረ ኣቶ ሃይለ፣ ብኣካዳምን ሞያን ፍልጠት ንኽድልቡ ዝግበር ዘሎ ወፍሪ ካብዚ ዝነቅል ምዃኑ ገሊጹ። ወኪል ሰልጠንቲ ብወገኑ፣ መንእሰያት ኣብ ስርሖም ጸለውትን ኣድማዕትን ንክኾኑ ዝካየድ ዘሎ ጻዕሪ ውጽኢታውነቱ ንኽብርኽ መንእሰያት ብግቡእ ክጥቀምሉ ከም ዝግባእ ብምዝኽኻር፣ ተራ ወለድን ኮምን ኣብዚ መዳይ እዚ ብቐሊል ዝጥመት ከም ዘይኮነ ገሊጻ። ኣብቲ ኣጋጣሚ ብዝተፈላለየ ሞያታት ዝሰልጠኑ 170 ተምሃሮ ንኡስ ዞባ ባጽዕ ወረቐት ምስክር ተዓዲሎም። ገዲም ተጋዳላይ ሃብተኣብ ስብሃቱ ገብረስላሴ ኳትሮ ብ8 ሚያዝያ ብሕማም ኣብ መበል 62 ዓመት ዕድሚኡ ተሰዊኡ። ኣብ ወርሒ መስከረም 1975 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ሃብተኣብ፣ ቅድሚ ናጽነት ኣብ ተዋጋኢ ሰራዊት ክሳብ ደረጃ መራሕ ሓይሊ ዝበጽሐ፣ ድሕሪ ናጽነት ድማ ኣብ ሚኒስትሪ ፋይናንስ ተመዲቡ ንሃገሩን ህዝቡን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ ሃብተኣብ ስብሃቱ በዓል ሓዳርን ኣቦ ሽዱሽተ ውሉዳትን እዩ። ስነ ስርዓት ቀብሩ ድማ ጽባሕ ሰሉስ ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ሚኒስትሪ ምክልኻል ብመስዋእቲ ገዲም ተጋዳላይ ሃብተኣብ ስብሃቱ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቃልስቱን መሳርሕቱን ጽንዓት ይምነ። ክቡራት ተኸታተልትና፣ ዜናታት ውሽጢ ሃገር በዚ ፈጺምና ኣለና። ንዜናታት ወጻኢ ክንምለስ ኢና። ድሕሪ እዛ ሓጻር መሰጋገሪት ተጸበዩና። መንግስቲ ናይጄርያ ኣብ ክፍለ ሃገር ዛንፉራ ክካየድ ዝጸንሐ ንግዳዊ ዕደና ብጸጥታዊ ምኽንያት ክውንዘፍ ኣዚዙ። ብመሰረት እቲ ትእዛዝ፣ ኣብቲ ከባቢ ክነጥፋ ዝጸንሓ ናይ ናይጄርያ ይኹና ናይ ካልኦት ሃገራት ኩባንያታት ዕደና ኣብ ውሽጢ 48 ሰዓታት ክወጻ እየን። ሰራዊት ናይጄርያ ኣብቲ ከባቢ ንዝካየድ መጥቃዕትታት ከምኡውን ዝምታን ጭውያን ንምግታእ ሰፊሕ ስርሒት ክካየድ ምዃኑ እዩ መንግስቲ እታ ሃገር ኣፍሊጡ ዘሎ። ብሰንኪ እቲ ጸጥታዊ ጸገማት ንጥፈታት ዕደና ከምቲ ዝድለ ክሰላሰል ከም ዘይጸንሐ እውን ተፈሊጡ። ኣብ ናይጄርያ ብሓፈሻ፣ ሰሜናዊ ክፋል እታ ሃገር ድማ ብፍላይ ብሰንኪ ዘሎ ጸጥታዊ ዘይምርግጋእ፣ ህዝቢ እታ ሃገር ተጠቃሚ ጸጋታቱ ክኸውን ከም ዘይከኣለ ክግለጽ ጸኒሑ እዩ። ሩስያ ኣብዚ ሰሙን እዚ ምስ ፊሊፒንስ ኣብ እተካይዶ ልምምድ ሓይሊ ባሕሪ ዝሳተፋ ክልተ ዓበይቲ መራኽብ ውግእ ሎሚ 8 ሚያዝያ ናብታ ሃገር ልኢኻ። እዘን ሚሳይላት ክዋደደለን ዝኽእላ ዓበይቲ መራኽብ ንሓሙሽተ መዓልታት ኣብ ማያት ፊሊፒንስ ሓባራዊ ልምምድ ከካይዳ ምዃነን ኣዘዝቲ ሰራዊት ሩስያ ሓቢሮም። ሩስያ ካብ 2016 ንደሓር ሎሚ ንሻድሻይ ግዜኣ መራኽብ ውግእ ናብ ፊሊፒንስ ትልእኽ ከም ዘላ ጸብጻባት ይጠቕሱ። ወተሃደራዊ ዝምድና ኣሜሪካን ፊሊፒንስን ከም ቀደሙ ከም ዘየለ ዝገልጹ ተንተንቲ፣ ፕሬዚደንት ሮድሪጎ ዱቴርቴ ምስ ሩስያ ዘለዎ ዝምድና ንምድንፋዕ ክሰርሕ ምጽንሑ ይገልጹ። ብጉዳይ እጀታ ማያት ኣካል ምስ ቻይና ዘይተቃደወት ፊሊፒንስ፣ ልኡላዊ ግዝኣታ ንምውሓስ ወተሃደራዊ ዓቕማ ከተማዕብል ምዃና ክትገልጽ ጸኒሓ እያ። ቀዳማይ ሚኒስተር ጃፓን ሺንዞ ኣቤ ኣብ ኣሜሪካ፣ ካናዳን ፈረንሳን ኣብ ምድንፋዕ ቁጠባዊ ዝምድናታት ዘተኮረ ዑደት ኣብዚ ወርሒ እዚ ከካይድ ምዃኑ ተገሊጹ። ቀዳማይ ሚኒስተር ኣቤ ኣብዚ ካብ 22 ክሳብ 29 ሚያዝያ ዘካየዶ ዑደት ናብ ኢጣልያ፣ ቤልጁምን ስሎቫኪያን እውን ክእለ ምዃኑ ሚኒስትሪ ጉዳያት ወጻኢ ጃፓን ኣፍሊጡ። ዑደት ቀዳማይ ሚኒስተር ጃፓን ፕሬዚደንት ዶናልድ ትራምፕ ኣብ ልዕሊ እታዊ ንብረት ጃፓን ወሰኽ ቀረጽ ክውስን ከም ዝኽእል ኣብ ዘጠንቀቐሉ ዘሎ እዋን እዩ ዝካየድ ዘሎ። በዚ ድማ ክልቲኦም መራሕቲ ብዛዕባ እቲ ጉዳይ ክዘራረቡ ምዃኖም ብኣግኡ ተኣሚቱ ኣሎ። ቀዳማይ ሚኒስተር ሺንዞ ኣቤ ኣብዚ ናይ ሓደ ሰሙን ዑደቱ ቁጠባውን ንግዳውን ስምምዓት ክኽትም ትጽቢት ይግበረሉ። ወግዓዊ ዝኽሪ መበል 25 ዓመት ናይቲ ህይወት ልዕሊ 800,000 ዜጋታት ዝተቐዝፈሉ ጃምላዊ ዓሌታዊ ህልቂት ሩዋንዳ ትማሊ 7 ሚያዝያ ኣብ ከተማ ኪጋሊ ተኻይዱ። ኣብቲ መራሕቲ ዝተፈላለያ ሃገራትን ኣህጉራውያን ውድባትን ዝተረኽብሉ ንዝኽሪ ግዳያት ዝተደኮነ ቤተ መዘክር ዝተኻየደ ስነ ስርዓት፣ ነቲ ተግባር ዝኹንን ዳግማይ ከምኡ ዝኣመሰለ ግፍዕታት ንምክልኻልን ክግበር ዝግብኦ ዝምልከት መደረታት ቀሪቡ። እቲ ናይ ዝኽሪ መሰናድኦታት ንሰሙን መመላእታ ክቕጽል እዩ። ብ6 ሚያዝያ 1994 ዝጀመረን ን100 መዓልታት ዝቐጸለን ጃምላዊ ህልቂት ሩዋንዳ፣ ልዕሊ 70 ሚእታዊት ተወለድቲ ዓሌት ቱትሲ ዝርከብዎም ልዕሊ 10 ሚእታዊት ካብ ጠቕላላ ብዝሒ ህዝቢ እታ ሃገር ከም ዝሃለቐ ጸብጻባት ይሕብሩ። ብ7 ሚያዝያ ኣብ ምብራቓዊ ዶባት ስዑድያ ኣብ ዝርከብ መፈተሺ ነቑጣ ሓይልታት ጸጥታ ብዝተኻየደ መጥቃዕቲ ፎኪስ ብረትን ናይ ኢድ ቦምባን ብውሕዱ ክልተ ኣባላት ጸጥታ ከም እተቐትሉን ካልኦት ሓያሎ ከም ዝቖሰሉን ንሰብ መዚ ጸጥታ እታ ሃገር ብምጥቃስ መደበር ቴሌቪዥን ኣልዓረቢያ ኣጋዊሓ። እቲ መጥቃዕቲ ንስዑድያ ምስ ባሕሬንን ኩዌትን ኣብ ዘራኽብ ቀንዲ ጎደና ኣብ ዝተደኮነ መፈተሺ ነቑጣ ከም ዝተፈጸመ እዩ ተሓቢሩ። ሰብ መዚ ጸጥታ ስዑድያ ኣብቲ መጥቃዕቲ ካብ ዝተሳተፉ ኣርባዕተ ሽበራውያን ክልተ ካብኣቶም ኣብ ትሕቲ ቀይዲ ከም ዝኣተዉ ገሊጾም። ብጸጋታት ነዳዲ ሃብታም ዝኾነ ምብራቓዊ ዞባ ስዑድያ ቀንዲ ዕላማ መጥቃዕቲ ጥሩፋት ሓይልታትን ሽበራውያን ጉጅለታትን ኮይኑ ከም ዘሎ ይግለጽ። መጠን ነፍሰ ቅትለት ዝፍጽሙ ጃፓናውያን ብልዕሊ 40 ሚእታዊት ብምጉዳሉ ዝተወስደ ስጉምታትን ዝካየድ ዘሎ ጻዕርን ውጽኢት ይርከቦ ከም ዘሎ ዘነጽር ምዃኑ ሰብ መዚ ማሕበራዊ ድሕነት ጃፓን ገሊጾም። እቲ ኣብ 2003 ኣስታት 34,500 በጺሑ ዝነበረ ቁጽሪ ነፍሰ ቅትለት ዝፍጽሙ ዜጋታት እታ ሃገር ኣብዚ እዋን ኣብ ኣስታት 15,000 ምውራዱ ዝጠቐሱ ጸብጻባት ልዕሊ እቲ መንግስቲ ኣውጺእዎ ዝነበረ ውጥን ምዃኑ ይሕብሩ። መንግስቲ ጃፓን ብብሕትውናን ውሽጣዊ ኣእምራዊ ጸገማትን ዝሳቐዩ ዜጋታት ናይ ዝሕግዙ ወለንታውያን ኣማኸርቲ መርበብ ብምዃም ነቲ ጠንቂ ንምፍዃስ ዝወስዶ ስጉምታት ዜጋታት ብሓፈሻ መንእሰያት ድማ ብፍላይ ናይ ምብህሃልን ምምኽኻርን ባህሊ ከጥርዩ ከም ዝሓገዘ እዩ ተገሊጹ። እንተኾነ ግን እቲ ነፍሰ ቅትለት ናይ ዝፍጽሙ ዜጋታት መጠን ገና ብዙሕ ብምህላው ገና እቲ ቁጽሪ ክቕጽል ከም ዘለዎ እዮም ሰብ መዚ ጃፓን ዝገልጹ። ነዊሕ ሰዓታት ስራሕ፣ ብሕትውና ዝዓብለሎ መነባብሮን ራሕቂ ካብ ስድራን ቀንዲ ጠንቅታት ምምዕባል ስነ ኣእምራዊ ጭንቀትን ነፍሰ ቅትለትን ኣብ ጃፓን ምዃኖም ክኢላታት ይሕብሩ። ዜና በዚ ተፈጺሙ ኣሎ። ዝኸበርኩም ተኸታተልትና፣ ብሩኽ ለይቲ።